سلام كبرى سمعتي لومي عربي 10 جنبوت 2024 እዩ ዕለታዊ ዜና ከቀድመልኩም አርስታት ነው ሬዲዮ ኤረና ናጻ ድምፂ ኤርትራውያን ኤርትራ ኣብ እዋን ኮሮና ደው ዝበላ ሚኒባሳት ናይ ብሕቲ መብዛሕተን ክሳብ ዝእዋን እዚ ክንቀሳቀሳ ይከኣላን ኣብ ኢትዮጵያ ተዓቂቦም ዝርከቡ ሱዳናውያን ብሰንኪ ስጋት ጸጥታ ይበታተኑ ምህላዎም ተገሊጹ ጸጥታ ቀይ ባሕሪ ዘስጋ ኣሜሪካ ሓንቲ ካብ ዓበይቲ ናይ ኩናት መራኸባ ዳግም ኣዋፊራ ዜና ብዝርዝር ኣብ ኤርትራ ኣብ እዋን ለበዳ ኮሮና ቫይረስ ኣብ ዝተኣወጀ ምውሻብ ደው ዝበላ ናይ ብሕቲ ሚኒባሳት መብዛሕተን ክሳብ ዝእዋን እዚ ክንቀሳቐሳ ከም ዘይከኣላ ምንጭታት ራድዮ ኤረና ሓቢሮም ኣዝየን ብዙሓት ካብተን ሚኒባሳት ካብ ኣስመራ ናብ ኣርባዕቲኡ ብሎኮታት ኣብ ዝወስድ ኣውራ ጽርግያ ተጸጊዐን ደው ኢለን ከም ዘለዋ እዩ ኣመልኪቱ እቲ ዝበፅሐና ሓበሬታ መብዛሕተን ጎማታተን ወሪዱ ኣብ ኣእማን ተደጊፈን ደው ዝበላን መንግስቲ ኤርትራ ኣብ ዝበዝሐ ክፋልቲ ሃገር ንዘሎ ናይ መጓዓዝያ ጸገማት ክፈትሕ ኣብ ርእሲ ዘይምኽኣሉ ብብሕቲ ንዝሰርሑ ናይ ውልቂ ወነንቲ ናይ መጓዓዝያ ኣውቶቡሳትን ሚኒባሳትን እውን ከቢድ ጸቕጢ ከም ዝገብረሎም ይፍለጥ ርእሰ ከተማ ኣስመራ ትርከበን ሓያሎ ከተማታት ኤርትራ ዝጸንሐን ኣገልግሎታት መጓዓዝያ ንድሕሪት እናንቆልቆለ ኣብዚ እዋን እዚ ብጉልበት ሰብ ኣፍራስን ኣዱግን ብዝምራሕ ዓረብያን ዝድፋኣ 3 እግረን ብሽክለታን ወሪዱ ይርከብ ህዝቢ ካብ ኣስመራ ናብ ከረን ናይ 85 ኪሎ ሜትር መጓዓዝያ ንምርካብ ካብ ነዊሕ ሰዓታት ክሳብ መዓልታት ዝጽበየሉ እዋናት ከም ዘሎ ነዚ ሓበሬታ ዝለኣኹ ምንጭታት ኣረድዮም ኣብ ኢትዮጵያ ክልላት ኣምሓራን ቤንሻንጉል ጉሙዝን ተዓቂቦም ዝርከቡ ሱዳናውያን ስደተኛታት ብሰንኪ ስጋት ጸጥታ ይበታተኑ ከም ዘለው ተሓቢሩ ሱዳን ትሪቢዩን ንነበርቲ ናይቲ ማዓስከራት ብምውካስ ኣብ ዘቕረበቶ ጸብጻብ ኣብ ክልል ኣምሓራ ብሰንኪ ዘሎ ናይ ጸጥታ ሃጓፍ ብዝተወደቡ ዕጡቓት ዝካየድ ዝምታን ስርቅን ጉኑን ኮይኑሎ ኣብ ርእሲ እዚ ኣብቲ ማዓስከር እኹል መግቢ ማእከል ጥዕናን ካልእ መሰረታዊ ነገራትን ስለ ዘየለ ሱዳናውያን ስደተኛታት ንሕሰም ተቓሊዖም ከም ዘለው እዩ ተመልኪቱ ኣብ ክልል ቤንሻንጉል ጉሙዝ እውን እቲ ኩነታት ተመሳሳሊ ምዃኑ እታ ጋዜጣ ጠቒሳ ኣብ ሱዳን ዝሓለፈ ዓመት ድሕሪ ዝተወልዐ ኩናት ልዕሊ 50,000 ዜጋታት ሃገር ናብ ኢትዮጵያ ብምስጋር ዕቑባ ከም ዝሓተቱ ይግለጽ እቶም 27,000 ኣብ ክልል ኣምሓራ ከባቢታት መተማን ጎንደርን ኣብ ዝተደኮነ ማዓስከራት ክዕቆቡ ከለው ኣስታት 20,000 ሱዳናውያን ድማ ናብ ክልል ቤንሻንጉል ጉሙዝ ሰገሩ ምዃኖም ሕቡራት ሃገራት የነጽር እንተኾነ ኣብቲ ክልላት ብሰንኪ ዘሎ ናይ ጸጥታ ስጋትን ዋሕዲ ምግብን መሰረታዊ ነገራትን ኣሽሓት ካብኣቶም ተበታቲኖም ከም ዝኸዱ ጸብጻብ ሱዳን ትሪቢዩን ኣገንዚቡ ኣሜሪካ ዩኤስኤስ ዲዋይት ዲ ኣይዘንሃወር ዝተባህለት ዓባይ ናይ ኩናት መርከብ ናብ ቀይሕ ባሕሪ ዳግም ከም ዘዋፈረት ተሓቢራ እታ ነፈርቲ ውግን ሄሊኮፕተራትን እትስከም መርከብ ኣቐዲማ እውን ካብ ወርሒ ጥቅምቲ ትሒዛ ኣብቲ ክልማይ ተዋፊራ ምንባራ ዝገለጸ ሓይሊ ባሕሪ ኣሜሪካ ነተመሳሳሊ ተልእኾ ዳግም ናብ ቀይሕ ባሕሪ ተመሊሳ ከም ዘላ ነጺሩ ሑቲ ናይ የመን ኣብ ልዕሊ መራኸብተን ደገፍቲ እስራኤልን ዝበለን ሃገራት ናይ ድሮናትን ሚሳይላትን መጥቃዕታቱ ከም ዘሕይል ኣብ ዝገልጸሉ ዘሎ እዋን እዩ ኣሜሪካ ነዛ ዝተራቐቐ ሚሳይላትን ካልእ ኣጽዋርን ዝዓጠቐት መርከብ ናብ ቀይሕ ባሕሪ ዳግም ኣዋፊራታ ዘላ ፈረንሳ ጀርመንን ቤልጅየምን ዝርከበን ሃገራት ኤውሮጳ ንልዕሊ 2 ዋርሕ ዘዋፈረን ናይ ኩናት መራኸብ ተልእኸን ከይዛዘማ ከም ዝሰሓባዩ ክግለጽ ቀንዩ ፈረንሳ ኣዋፊራታ ዝጸንሐት ፍሪጌት ዝዓይነታ ናይ ኩናት መርከብ ተተኳሲ ወዲኣ ብዝብል ክትስሕባን ከላ ቤልጅየም ድማ ከተዋፍራ ዝወጠነት መርከብ ሚሳይላታ ዓኪሱ ብዝብል ደው ኣቢላታ ጀርመን እውን ምኽንያቱ ብዘይተፈልጠ መራኸቢ ኩናታ ካብ ቀይሕ ባሕሪ ክትስሕብ ከላ ቅያር ካልእ ከተዋፍር ምዃና ኣፍሊጣ ኣብ ቀይሕ ባሕሪ ንድሮናትን ሚሳይላትን ሑቲን ምካት ብንጡፍ ዝዋሳኣ ዘለዋ ኣሜሪካን ብሪጣንያን እየን ምውፋር ሓንቲ ካብ ዓበይቲ መራኸብ ኩናት ኣሜሪካ ድማ ንስርሒታትን ብዝያዳ ኣድማዒ ክገብሮ ከም ዝኽእል ይትንተን ዩኤስኤስ ዲዋይት ዲ ኣይዘንሃወር ኣሜሪካ ካብ እትውንነን 11 ዓበይቲ መራኸብ ኩናት ሓንቲ እያ እታ 10ታት ነፈርቲ ውግን ሄሊኮፕተራትን እትስከም መርከብ ኣብ ማእከላይ ባሕርን ቀይሕ ባሕርን ብጠቕላላ ንልዕሊ 200 መዓልታት ኣብ ወፍሪ ከም ዘላዩ كفلي مكلخال أمريكا حبيرو كبرات سمعتي زينة تزازيمولو